ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሰሉስ 12 ነሓሰ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ዞባ ዓንሰባ ኣብ ፌስቲቫል ኣቕሪብዎ ዘሎ ትሕዝቶ ኣብ ምዕቃብ ባህልን ያታን ዕዙዝ ኣገዳስነት ከም ዘለዎ ተገሊጹ። ሓምላይ ወፍሪ ልምዓት ንምስማር ኣብ ዞባ ማእከል ውጽኢታዊ ዕማም ይሰላሰል ከም ዘሎ ተሓቢሩ። ኣብ ንኡስ ዞባ ኣስማጥ ኣፍልጦ ሕብረተሰብ ኣብ ሕጊ ዘዕቢ ኣስተምህሮ ተዋሂቡ። ቻይናን ኣሜሪካን ኣብ ንሓድሕደን ቀረጽ ንምውሳኽ ንዘውጽኦ መደብ ብ90 መዓልታት ኣናዊሐንኦ። ኣብ 2025 ጸጥታዊ ኩነታት ሃገሩ ብኸፊል ከም ዝሃድአ መንግስቲ ዴሞክራሲያዊት ሪፓብሊክ ኮንጎ ሓቢሩ። ኢራንን ዒራቕን ዞባዊ ጸጥታን ሰላምን ንምርግጋጽ ብሓባር ክሰርሓ ተሰማሚዐን። ኣብ ዝርዝራቱ ክንሰግር፣ ዞባ ዓንሰባ ኣብ ፌስቲቫል ኤርትራ 2025 ኣቕሪብዎ ዘሎ ንብሄራት ብሊን፣ ትግረን ትግርኛን ዝውክል ትሕዝቶ ኣብ ምዕቃብ ባህልን ያታን ዕዙዝ ኣገዳስነት ከም ዘለዎ ተገሊጹ። ወኪልና ተስፋ ሚካኤል ገብሬ ዝተዳለወ ጸብጻብ ይስዕብ። ፌስቲቫል ኤርትራ ኪኖቲ ናይ ምትእኻብን ሓድነትን ኤርትራውያን ምዃኑ ኣብ ምዕቃብ ባህሊ እውን ዘይነዓቕ ኣበርክቶ እዩ ዘለዎ። ዞባ ዓንሰባ ኣብ ፌስቲቫል ኤርትራ 2025 ኣቕሪብዎ ዘሎ ትሕዝቶ ብሓፈሻ፣ ባህላዊ ትልሂት ድማ ብፍላይ፣ ኣብ ምዕቃብ ባህልን ያታን ዕዙዝ ኣገዳስነት ከም ዘለዎ ሽማግለ በዓላት ናይቲ ዞባ ገሊጹ። ኣብቲ ሽማግለ ኣቦ ወንበር ያታዊ ትልሂትን ሙዚቃን መምህር እስማዒል መሓመድ ኑር፣ ባህሊ መግለጺ መንነት ስለ ዝኾነ፣ ባህሊ ከይተዓቀበ መንነት ክዕቀብ ስለ ዘይከኣል፣ ብደረጃ ዞባ ንዝተኻየደ ኣብ መጽናዕቲ ዝተመርኮሰ ንጥፈታት ዘንጸባርቕ ትሕዝቶ ኣቕሪቡ ከም ዘሎ ኣብሪሁ። መንነት ማለት እዩ ባህሊ። ባህሊ ዘይዓቀበ ኸኣ መንነቱ ክዓቅብ ኣይክእልን። መንነቱ ክዓቅብ ዘይከኣለ ኸኣ ንሪኦ ኣለና ኣብዚ ዓለም ክቕጽል ስለ ዘይክእል፣ ባህልሲ ምስ መንነት ቀጥታ ምትእስሳር ስለ ዘለዎ፣ ባህልና ንምዕቃብ ከኣ እዚ ኩሉ ንጥፈት ዝግበር ዘሎ ንኸምኡ ዕላማ እዩ ማለት እዩ። ካብ ቤት ትምህርቲ ጀሚርና ኣብ ዓድታት ብዝግበር ንጥፈታት፣ ኣብ ዝተፈላለየ ኣጋጣሚታት ነቲ ባህላዊ ንጥፈታት ነንጸባርቖ ኢና። ግን ብዝያዳ ብሃገር ደረጃ ከምዚ ኢሉ ኩለን ዞባታት ምሉእ ምድላዋት ገይረን መጽናዕቲ ተኻይዱ ኣብዚ ፌስቲቫል ክቐርብ ከሎ ኸኣ ኩሉ እቲ ህዝቢ ስለ ዝካፈሎ፣ እቲ ህዝብና ምስ ባህሉ ክላለ፣ ነንሕድሕዱ ባህላዊ ምልውዋጥ ንኽገብር ኣዝዩ ሓጋዚ ስለ ዝኾነ፣ ፌስቲቫልሲ ወሳኒ ኣብ ምዕቃብ ባህሊ ኣዝዩ ወሳኒ ተራ እዩ ዘለዎ። ባህልን ያታን ካብ ወለዶ ናብ ወለዶ ብዝግባእ ንምምሕልላፍ ብመጽናዕቲ ዝተሰነየ ሓያል ጻዕሪ ከም ዘድሊ ዝሓበረ መምህር እስማዒል፣ ሎሚ ዓመት በዚ መስርሕ እዚ ኣብ ትሽዓተ ንኡስ ዞባታት ዝተኻየደ መጽናዕቲ ዝተለለየ ንብሄራት ብሌን፣ ትግረን ትግርኛን ዝውክል ትሕዝቶታት ከም ዝቐረበ ብምጥቃስ ንተሳታፍነት ሕብረተሰብ ሞጊሱ። እቲ ዝነበረ ያታ ንምዕቃብ ኣብ ኩሉ ከባቢታት ናይ ሰለስቲኡ ብሄራትና ናይ ትግረ፣ ብሌን፣ ትግርኛ ኩሉ ከም ስነት ኮይኑ ኣሎ። ንሎሚ ዓመት ከኣ ካብቲ ዝተገብረ መጽናዕቲ ንፌስቲቫል የገድስ እዩ ዝበልናዮ ከኣ ተወሃሂዱ ምስ ሙዚቃን ትልሂትን ከኣ ቀሪቡ ኣሎ ማለት እዩ። ተላሃይቲ ምስጋና ኣርሀ፣ ኒምሮድ ፍጹምን ሁዳ ኣድሪስን ብወገኖም፣ ንባህልን ያታን ብሄራትና ዝውክል መበቆላዊ ትርኢት ከቕርቡ ምብቅዖም ሕጉሳት ምዃኖም ብምሕባር፣ ካብ ዝቐርበሎም ዘሎ ርእይቶ፣ ተነቢሩሎም ዘሎ ሓላፍነት ቀሊል ከም ዘይኮነ ክግንዘቡ ከም ዝኸኣሉ ገሊጾም። ኩሉ ሻዕ ትልሂት ክንብል ከለና ብሓፈሻ፣ እቲ ብኣፍካ ክትዛረቦ ዘይትኽእል ብልሳን ምግላጽ ንኹሉ ንኽርዳእ እንድዩ። ኩሉ ሻዕ ከኣ ታሽሙ ወኒ ከኣ ኣሎ ናይ ትልሂት። ቅድሚ ሕጂ ኣብ ብማዕዶ እንደ ትፈልጦ ነይረ ትልሂት። ሕጂ ግን ኣብቲ ውሹ ኣቲኻ ክትሪኦ ከለኻ፣ ቀዳማይ ነገር ኣዝዩ ምቁር። ብጣዕሚ ኢኻ ትፈትዎ፣ ክተፍቅሮ ክትክእል ኣለካ። ካልኣይ ነገር ኣብዚ ምስ ኣተኻ ብዙሕ ኢኻ ትፈልጥ። أنا برأيي ما شاء الله ፌስቲቫል ብዙሕ ላዳርሳካ ዓዳት ምን እማትና ላጣንሐና ቱ ወምን ኣባውና። ኣነ ኣብዚ ንብሌን ወኪለ እየ መፅየ ዘለኹ። ብሌን ኮይኑ ከዓኒ እዚ ትሪእዎ ዘለኹም ጸጉረይ ከኣ ድቦከት እዩ ዝበሃል። ሙሉእ ኣከዳድናይ ኮይኑ ኩሉ ሙሉእ ኣከዳድናይ ናይ ብሌን እዩ። እቲኣ ጓል ኣብ ጉርዝውና ትኽደኖ ጓል እየ ተኸዲነዮ ዘለኹ። ዞባ ዓንሰባ ብተወሳኺ ንጸጋታት ቱሪዝም ዘንጸባርቕ ስእላውን ንዋታውን ምርኢት፣ ኣፋዊ ያታ፣ ባህላዊ ድኳን ኣባይትን ካልእ ትሕዝቶን ሒዙ ቀሪቡ ኣሎ። ምዕቃብ ባህሊ፣ ምዕቃብ መንነት ካብ ኮነ፣ ማዕረ ማዕረ እዚ ኣብ ፌስቲቫል ዝግበር ዘሎ ንጥፈታት ተሳንዩ ዝኸይድ ምክትታል ምግባር ወሳኒ እዩ። ተስፋ ሚካኤል ገብሬስ፣ ኣገልግሎት ዜና ዞባ ዓንሰባ፣ ካብ ቀጽሪ ኤክስፖ። እዚ ከምዚ ኢሉ እንከሎ፣ ኣብ ፌስቲቫል ኤርትራ ንስርሓት ምህዞን ሰንዓን ዓቢ ኣተኩሮ ተዋሂብዎ ከም ዘሎ፣ መሃዝትን ሰናዕትን ድማ ፍርያቶም ንህዝቢ ዘላልዩሉ፣ ከምኡውን ኣጥርዮሞ ንዘለዉ ዓቕምን ብቕዓትን ዘንጸባርቑሉ ባይታ ከም ዝረኸቡ ሓቢሮም። ወኪል ኤሪና ዮናታን ኣዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ዓመት መጸ ኣብ ቀጽሪ ኤክስፖ ዝእንገድ ፌስቲቫል ኤርትራ፣ ፍልጠትካ፣ ዓቕምኻን ፍርያትካን ንህዝቢ እተላለየሉ ባይታ ከም ዝኾነ መሃዝትን ሰናዕትን ገሊጾም። እዞም ኣብ ፌስቲቫል ኤርትራ 2025 ፍልጠት፣ ጻዕርን ጥበብን ዝሓለፎ ዝተፈላለየ ውጽኢት ምህዞን ሰንዓን ኣቕሪቦም ዘለዉ ሓደስትን ገዳይምን ክኢላታት፣ መብዛሕትኡ ስርሓቶም ኣብ ቴክኖሎጂ፣ ኤሌክትሮኒክስን ምህንድስናን ዘተኮረ ኮይኑ፣ ኣብ ህይወት ህዝቢ እወታዊ ጽልዋን ኣበርክቶን ዘለዎ ከም ዝኾነ ሓቢሮም። ኣወሃሃዲ ምርኢት ምህዞን ሰንዓን ኢንጂነር ልኡል ኪዳነ ንኤሪና ኣብ ዝሃቦ ሓበሬታ፣ እቲ ቀሪቡ ዘሎ ምህዞታት ብጸሓያዊ ጸዓት ዘገልገለ ዘይቲ ሞተረን ብውሑድ ዕንጸይትን ዝሰርሓ መጎጎታት ኣድሓነት፣ ጨጨፍቲ ዕፉን፣ ባልደንጓን ፉሉን ማሽናት፣ ንመግቢ እንስሳ ዝኸውን ቃንጫን ዓሳን ዝጥሕና ማሽናት፣ ባጤራ ናቕፋ ብድምጺ ንምልላይ ዝሕግዝ ናይ ሞባይል መተግበሪ ኣፕሊኬሽን፣ ከምኡውን ካልእ ከም ዘጠቓልል ኣብሪሁ። ብዝሒ ፕሮጀክትታት ዘለዋ 33 ፕሮጀክት ኣለዋ። እቲ ክሊ ዕድመ ድማ ካብ 16 ዕድሚኦም ክሳብ 65 ኣቢሉ ይኸውን ኣሎ ኣብዚ ፕሮጀክት ተሳቲፉ ዘሎ። ገሊኦም መብዛሕትኦም ከበድቲ መሽነሪ ኣለዋ ኣብዚኣ ቀሪበን ዘለዋ፣ ናይ መጥሓን ዝገብራ ኣለዋ። ካልኣይ ኢንኩቤተር ናይ ቆልዑ፣ ናይ ደርሁ ኮይኑ፣ ካልኣይ ኢንኩቤት ምስ ገበራ ድሕሪኡ ከዓ ኣብቲ ቦታ መጽንሒአን ከዓ ብኸመይ ትሪት ትገብራ ኣሎ። ካልኣይ ከዓ ምስ ናይ ኮምፒውተር ዝምልከት ከዓ እንታይ ኣለና፣ ብኤኣይ ኮይኑ፣ ከመይ ጌርና ታሪኽ ሂስትሪ ናይ ሃገርና ዓቂብና ነፍሲ ወከፍ ድማ መወከሲ ብትኽክል ክሰርሓሉ ዝኽእል ተዳልዩ ኣሎ። እዚ ድማ ዳርጋ ዝበዝሐ ምስ ታሪኽ ናይ ምጥምዛዝ ዘሎ ሓበሬታ ናብ ግቡእ ንምምጻእ እዞም ናይ ኮሌጅ ተምሃሮ ዘለዉ ኣዳልዮሞ ኣብ ምዕባይ ይርከቡ ኣለዉ ማለት እዩ። ከምኡ ተወሳኺ ከዓ ንዓይነ ስውራን ብዝሕግዝ ድማ ከዓ እሱ ከዓ ከምኡ ምስ ኤኣይ ይተኣሰር እዩ። ትሕዝቶ ከዓ ነቲ ገንዘብ ብግቡእ የሸግሮም ስለ ዘሎ ኣብ ግምት እቶም ሽግር ናቶም ንምፍታሕ ተባሂሉ ከመይ ገይሮም ነቲ ሞዴል ናቱ ላይብረሪ ብምእታው ክላልዮ፣ ነቲ ኤኣይ ኣላልዮም ነቶም ጽጉማት ዘለዉ ንዓይነ ስውራን ብዝሕግዝ መንገዲ ኣዳልዮም ኣለዉ። ከም ተወሳኺ ናይ መጎጎታት ኣለዋና፣ ዝተፈላለየ መጎጎታት ናይ ኤሌክትሪክ ጸዓት ብኸመይ ይሰርሓ ከዓ ዝተፈላለያ ኣብ ዘለዋና። ኢንጂነር ልኡል ኣብ ሓበሬትኡ፣ እቲ ብመሰረት መምርሒ ኣወሃሃዲ ሽማግለ በዓላት ቀሪቡ ዘሎ ውጽኢት ምህዞን ሰንዓን ዝኾነ 33 ፕሮጀክታዊ ምህዞታት፣ እቲ ዝበዝሕ ካብኡ ሓድሽን ቅድሚ ሕጂ ናብ ህዝቢ ዘይቀረበን ውዱእ ዕዮ ከም ዝኾነ ብምጥቃስ፣ ነጋድያን ብኣንክሮ ክዕዘብዎን ንምዕባለኡ ዝሕግዝ ሃናጺ ርእይቶታት ክህቡን ተላብዩ። ኣተባባዓይ መንፈሳዊ ሓይሊ ክፈጥር ዝኽእል ግን እንታይ ኢና ክንብል ንኽእል? ንሕና ኣብዚ ሓሳብ ንደልዮ ዘለና ነጋድያን ኣብዚ ክመጹ ከለዉ ካብ ዝለዓሉ ኣካላት መንግስቲ ከም ተወሳኺ እቲ ህዝቢ ዝነግድ ዘሎ ናይ ዝተፈላለየ ኣእምራዊ ርእሲ ስለ ዘለዎ ነዚኦም ናይ ምኽርን ሓገዝን ዓቕምን ስለ ዝድሉ ዝውስኽሎም እዞም መሃዝቲ ናትና ኣብዚ ዘለዉ ካብኡ ክንደይ ርእይቶታት ኢና ንረክብ ዘለና። ስለዚ ንዖም ሓጋዚ እዩ። ቀጻሊ ከዓ እዞም ነጋድያን ዝመጹ ዘለዉ ከዓ ዘይተኣደነ ርእይቶ ዝተፈላለየ ሞያዊ ዓቕሚ ዘለዎም ይህብዎም ስለ ዘለዉ ክድርዕ፣ ክዓቢ ከም ዝኽእል እየ ዝኣምነሎ በዚኦም ኣብ ዘለዋ። ምህዞን ሰንዓን ክምዕብል ዝኽእል ብምትብባዕ ምዃኑ ዝጠቐሱ ነጋድያን ብወገኖም፣ ምትብባዕን ሓገዝን ሕብረተሰብን ኣካላት መንግስትን ከይፍለዮም ተማሕጺኖም። እዚ ናይ ምህዞን ሰንዓን ዝቐርብ ስርሓት ኣዝዩ ሓደ ካብቲ ዝምስጥ እዩ። ብፍላይ ኣብ ፌስቲቫል ዓመት መጸ ዝግበር ናይ ምህዞታት ብጣዕሚ ዘደንቕ ምህዞታት እዩ ዝመጽእ ማለት እዩ። ደሓርቶም ኩሎም ዳርጋ ንሪኦም ዘለና ኣብዚ ከዓ መንእሰያት ብምዃኖም ከዓ ኣዝዩ ደስ ዝብለካ ወይ ከዓ መጻኢ ናይታ ሃገር እውን ኣብኦም ከም ዘሎ ከዓ ይረኣየካ ማለት እዩ። በተን ዘለዎም ቀረባት መንእሰያት ዘርእይዎ ዘለዉ ምዕባለ ፈጠራታት ዘሕጉስ እዩ። ገለ ካብ ዝረኣኽወን ሕጂ ኣቶ ዘካርያስ ማለት እዩ። ዕፉን ትጫጭፍ ማሽን ሰሪሖም፣ እቲ ዘገርም ነቲ ዓፈል፣ እቲ ሱማ ንበይኑ ጌራ፣ ነቲ እኽሊ ንበይኑ ትፈልዮ። ሕጂ እዚ ኣብ ሃገርናስ እዛ ፋብሪካ እዚኣ ንሓረስቶስ ማዕረ ክንደይ ክትጠቕሞም ትኽእል? ኣቕረብቲ ውጽኢት ምህዞን ሰንዓን ብወገኖም ንዝቐርብ ርእይቶታት ተቐቢሎም ዝጎደሎም ክእርሙ ድሉዋት ምዃኖም ገሊጾም። ሓምላይ ወፍሪ ልምዓት ንምስማር ብተሳትፎ ኮምን ዝተፈላለያ ኣካላትን ኣብ ዞባ ማእከል ውጽኢታዊ ዕማም ይሰላሰል ከም ዘሎ ተገሊጹ። ኣብ በዓል ስልጣን ኣግራብን እንስሳት ዘገዳምን ክኢላ ምግራብ ኣቶ በራኺ ኪዳነ ብሚኒስትሪታት፣ ሃገራውያን ማሕበራትን ኩባንያታትን ከምኡውን ኣባላት ሓይልታት ምክልኻል ንዝካየድ ዘሎ ንጥፈታት ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ኣብ ወሰናስን ናይቲ ካብ ጫፍ በለዛ ተበጊሱ ናብ ዓዲ ንፋስ፣ ማይ ድምነት፣ ቤት ገርግስን ፓርክ ሰማእታትን ዝሕወስ ናይ ቅጥራን ጽርግያ ዝተተኽለ ልዕሊ 1.1 ሚልዮን ፈልስታት ኣግራብ ኣብ ጽቡቕ ደረጃ ከም ዝርከብ ሓቢሩ። ኣብቲ ከባቢ ካብ 2021 ክሳብ መወዳእታ 2024 ብዝተኻየደ መደባት ምዕቃብ ማይን ሓመድን 435 ሄክታር ሓድሽ ቅናታዊ ዛላ ክስራሕ እንከሎ፣ 210 ሄክታር ከም እተጸገነ ብተወሳኺ ኣፍሊጡ። 50 ሚእታዊት ናይቲ ስራሕ ብሓይልታት ምክልኻል፣ 25 ሚእታዊት ብሃገራውያን ኩባንያታትን ማሕበራትን፣ 20 ሚእታዊት ብወፍሪ ተምሃሮ ንልምዓት፣ 5 ሚእታዊት ድማ ብተሳትፎ ኮም ከም እተተግበረ እውን ኣብሪሁ። ኣብ ቤት ገርግስ ኣብ ልዕሊ 36 ሄክታር ተደኲና እትርከብ መደበር ፈልሲ፣ ካብ 2021 ክሳብ መፋርቕ 2025 32 ዓይነታት ዘጠቓልል ልዕሊ 162,000 መበቆላዊ፣ ልዕሊ 1 ሚልዮን ድማ ዘይመበቆላዊ ፈልስታት ኣዳልያ ከም ዝዓደለት ዝገለጸ ኣቶ በራኺ፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት 21 ሄክታር ሓድሽ ቅናታዊ ዛላን 5,162 ሜትሮ ክቦ ሓድሽ ከትርን ክዕመም እንከሎ፣ ልዕሊ 70,000 ጎዳጉዲ ተዃዒቱ ፈልስታት ከም እተተኽለሉ ኣፍሊጡ። ፖሊስ ንኡስ ዞባ ኣስማጥ ኣፍልጦ ሕብረተሰብ ኣብ ሕጊ ምክልኻል ገበናትን ሓደጋታት ተሽከርከርትን ክብ ንምባል ዝዓለመ ኣስተምህሮ ንወከልቲ ሸሞንተ ምምሕዳራት ከባቢ ሂቡ። ኣብቲ ኣብ ኣስነዳ ዝተኻየደ ኣስተምህሮ፣ ኣዛዚ መደበር ፖሊስ ንኡስ ዞባ ምኽትል ተለንተ ገብረትንሳኤ ብርሃነ፣ ልዑል ፍጥነት ተሽከርከርትን ካብ ግቡእ ንላዕሊ ጽዕነትን፣ ምስ ዘይጥጡሕ ጽርግያ ዘይተረኣይነት ኣብ ግዜ ጉዕዞ፣ ሸለልትነት መራሕቲ መካይንን ካልእን ተደሚሩ ንሓደጋ የቃልዕ ስለ ዘሎ ጥንቃቐ ክዝውተር ኣዘኻኺሩ። ንተራ ወለዲ ኣብ ምእዛን ደቆም ዝጠቐሰ ምኽትል ተለንተ ገብረትንሳኤ፣ ዕቱባትን ጥንቁቓትን ክኾኑ ምትሕብባሮም ምስ ፖሊስ ከዕዝዙን ኣተሓሳሲቡ። ገበን እናተፈጸመ ኣብ እዋኑ ዘይምሕባርን እንታይ ገደሰኒ ምባልን ጠንቂ ናይቲ ኣብ ህይወትን ንብረትን ዝወርድ ዕንወትን ሞትን ብምዃኑ ዜጋታት ብንቕሓት ክሳተፉ ተላብዩ። ተሳተፍቲ ብወገኖም ንኣገዳስነት ናይቲ ኣስተምህሮ ብምጥቃስ ተመሳሳሊ መደባት ክድፍኣሉ ኣተሓሳሲቦም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ህዝባዊት ሪፓብሊክ ቻይናን ኣሜሪካን ኣብ ንሓድሕደን ቀረጽ ንምውሳኽ ንዘውጽኦ መደብ ብ90 መዓልታት ኣናዊሐንኦ። መሰረት እዚ ተበጺሑ ዘሎ ምርድዳእ፣ ኣሜሪካ ኣብ እታው ፍርያት ቻይና እትገብሮ ቀረጽ ኣብ 30 ሚእታዊት፣ ቻይና ኣብ እትገብሮ ፍርያት ኣሜሪካ እትገብሮ ቀረጽ ድማ ኣብ 10 ሚእታዊት ክጸንሕ እዩ። እቲ ክልተኣዊ ምርድዳእ ክሳብ መፋርቕ ወርሒ ሕዳር 2025 ክጸንዕ ምዃኑ ዝጠቐሱ ጸብጻባት፣ ኣብ መንጎአን ተወሳኺ ንግዳዊ ዝርርብ ክካየድ ባይታ ከም ዘጣጥሕ ሓቢሮም። ሰብ መዚ ንግዲ ኣሜሪካን ቻይናን ኣብ ዝሓለፈ ወርሒ ሓምለ ኣብ ሽወደን ዘካየድዎ ዝርርብ፣ ፍልልያት ንምጽባብ እወታዊ ተራ ክህልዎ ከም ዝኽእል ምግላጾም ዝዝከር እዩ። ኣሜሪካ ኣብ ዝሓለፈ ወርሒ ሚያዝያ ኣብ ልዕሊ እታው ፍርያት ቻይና ናይ 145 ሚእታዊት፣ ቻይና ድማ ኣብ ልዕሊ እታው ፍርያት ኣሜሪካ ናይ 125 ሚእታዊት ወሰኽ ቀረጽ ወሲደን እኳ እንተነበራ፣ ድሒረን ግና ብ115 ሚእታዊት ከጉድልኦ ከም እተሰማምዓ ይፍለጥ። ኣብ መንጎ ኣሜሪካን ቻይናን ክኽሰት ዝኽእል ንግዳዊ ዘይምቅዳው ንኻልኦት ሃገራት ከይተረፈ ብኣሉታ ክጸሉ ከም ዝኽእል ክኢላታት ይጠቕሱ። ኣብ 2025 ጸጥታዊ ኩነታት ሃገሩ ብኸፊል ከም ዝሃድአ መንግስቲ ዴሞክራሲያዊት ሪፓብሊክ ኮንጎ ሓቢሩ። ከም ውጽኢት ናይቲ ከፊላዊ ርግኣት፣ ኣብ ዝሓለፈ ሸውዓተ ኣዋርሕ ልዕሊ 3 ሚልዮን ተመዛበልቲ ናብ ቤት ንብረቶም ከም እተመልሱ እቲ መንግስቲ ገሊጹ ኣሎ። ኣብ 2024 ኣስታት 8 ሚልዮን ዝነበረ ቁጽሪ ተመዛበልቲ ኣብዚ ዓመት እዚ ናብ ኣስታት 5 ሚልዮን ከም ዝወረደ እዮም ጸብጻባት ውድብ ሕቡራት ሃገራት ዘነጽሩ። መንግስቲ ዴሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23ን ኣብ ዝሓለፈ ወርሒ ሓምለ ምቁራጽ ተኹሲ ክገብሩ ከም እተሰማምዑ ዝዝከር እዩ። ክልቲኦም ወገናት ብተግባራውነት ናይቲ ስምምዕ ንሓድሕዶም ይወቃቀሱ እኳ እንተለዉ፣ እቲ ስምምዕ ብሰንኪ ግጭት ክወርድ ዝጸንሐ ሰብኣዊ ክሳራታት ከም ዘጉደለ እዩ ዝጥቀስ። ሰሜናዊ ክፋል ዴሞክራሲያዊት ሪፓብሊክ ኮንጎ በቲ ኣብ መንጎ ሰራዊት መንግስትን ዕጡቕ ጉጅለ M23ን ክካየድ ዝጸንሐ ዕጥቃዊ ግጭት ሕልፊ ካልእ ከባቢታት ከም እተሃስየ ጸብጻባት የረድኡ። ጸጥታ ንምውሓስ ብዝብል ምኽንያት ኣብታ ሃገር ተዋፊሩ ዘሎ ኣስታት 15,000 ኣህጉራዊ ዓቃብ ሰላም ሰራዊት ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝውቀስ። ኢራንን ዒራቕን ዞባዊ ጸጥታን ሰላምን ንምርግጋጽ ብሓባር ክሰርሓ ተሰማሚዐን። እቲ ስምምዕ ላዕለዎት ሰብ መዚ ጸጥታ ክልቲኤን ሃገራት ትማሊ 11 ነሓሰ ኣብ ከተማ ባቕዳድ ዒራቕ ኣብ ዘካየድዎ ርክብ እዩ ተበጺሑ። ኣብቲ ርክብ ክልቲኤን ሃገራት ሽበራ ንምምካት ጸጥታን ወተሃደራውን ዝምድነአን ከማዕብላ ምዃነን ኣረዲየን። ብዘይካዚ ኣብ ምዕባል ቁጠባ፣ ንግድን ጸዓትን ዘለወን ምትሕግጋዝ ክብ ከብላ ምዃነን እውን ኣብቲ ኣጋጣሚ ኣፍሊጠን። ቀዳማይ ሚኒስተር ዒራቕ መሓመድ ሺዓ ኣል ሱዳኒን ፕሬዚደንት ኢራን መስዑድ ፐዘሽኪያንን ኣብ ወርሒ ጥሪ 2025 ኣብ ዘካየድዎ ርክብ ኩሉ መዳያዊ ዝምድናን ሽርክነትን ሃገራቶም ንምድፋዕ ከም እተረዳድኡ ዝዝከር እዩ። ጎረባብቲ ሃገራት ኢራንን ዒራቕን ዲፕሎማስያውን ቁጠባውን ዝምድና ንምድፋዕ ጻዕርታት ከካይዳ ከም ዝጸንሓ ጸብጻባት ይጠቕሱ። መንግስቲ ኣውስትራልያ ንፍልስጤም ከም ሃገር ወግዓዊ ኣፍልጦ ክህባ ከም ዝወሰነ ኣፍሊጡ። ቀዳማይ ሚኒስተር ኣንቶኒ ኣልባኒዝ ትማሊ 11 ነሓሰ ኣብ ዝሃቦ መግለጺ፣ ሃገሩ ነዚ ውሳነ ኣብ ወርሒ መስከረም ኣብ ኒውዮርክ ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ወግዓዊ ከም እትገብሮ ኣፍሊጡ። ኣውስትራልያ ምምስራት ሃገር ፍልስጤም ክውን ንምግባር ምስ ማሕበረሰብ ዓለም ብዝለዓለ ከም እትሰርሕ እቲ ቀዳማይ ሚኒስተር ብተወሳኺ ገሊጹ። መንግስቲ ኣውስትራልያ ነዚ ስጉምቲ ከም ዝወስድ ዝሕብር ዘሎ፣ ሓደ ሰሙን ድሕሪቲ ብዓሰርታት ኣሽሓት ዝቑጸሩ ዜጋታት እስራኤል ኣብ ወሽመጥ ቃዛ ንእተካይዶ ዘላ ግፍዕታት ደው ክተብል ዝጽውዕ ሰላማዊ ሰልፊ ኣብ ከተማታት ሲድኒን ሜልበርንን ምክያዶም እዩ። ሃገረ ፍልስጤም ወግዓዊ ኣፍልጦ ክወሃባ ዝሓትት ኣህጉራዊ ጻውዒት እናሰፍሐ ይመጽእ ከም ዘሎ እዩ ዝሕበር። ካናዳ፣ ፈረንሳን ብሪጣንያን እውን ኣብ ዝመጽእ ወርሒ መስከረም ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ንፍልስጤም ብወግዒ ኣፍልጦ ከም ዝህባ ኣብ ዝሓለፈ ቀረባ እዋን ቃል ምእታወን ዝዝከር እዩ። ደቡብ ኮርያን ቪየትናምን ትማሊ 11 ነሓሰ ቁጠባውን ስትራቴጂካውን ምትሕብባረን ንምድፋዕ ክሰርሓ ተሰማሚዐን። እተን ሃገራት ኣብዚ ስምምዕ ዝበጽሓ ኣብ ደቡብ ኮርያ ናይ ኣርባዕተ መዓልቲ ምብጻሕ ዝፍጽም ዘሎ ፕሬዚደንት ቪየትናም ቶ ላም ምስ ፕሬዚደንት ደቡብ ኮርያ ሊ ጃይ ሚዩንግ ኣብ ከተማ ሶል ኣብ ዘካየድዎ ርክብ እዩ። ኣብቲ ርክብ ብውሕዱ 10 ናይ ምርድዳእ መዘክር ክፍረም እንከሎ፣ መጠን ንግዳዊ ምልውዋጥ ክሳብ 2030 ናብ 150 ቢልዮን ዶላር ንምዕባይ፣ ከምኡውን ኣብ ዓውድታት ትሕተ ቅርጺ፣ ቴክኖሎጂ፣ ኒውክሌሳዊ ጸዓት፣ መጓዓዝያ ባቡር፣ ሰብ ሰርሖ ብልሕን ብርቂ ማዕድናትን ምትሕብባር ንምክያድ ኣብ ስምምዕ ተበጺሑ። ብተወሳኺ ኣብ ኢንዱስትሪታት ምክልኻልን ህዝባዊ ድሕነትን ዝካየድ ምትሕብባር ንምድልዳል ተዘትዩ። ፕሬዚደንት ቪየትናም ኣብ ዝሃቦ መግለጺ፣ ኣብ ሃገሩ ዝነጥፋ ኣስታት 10,000 ኮርያውያን ኩባንያታት ኣብ ቁጠባዊ ምዕባለ ቪየትናምን ንኽልቲኡ ወገን ዘርብሕ ምትሕብባር ኣብ ምዕባይን ንዘለወን ልዑል ኣበርክቶ ኣጉሊሑ። መንግስቲ ቪየትናም እዘን ኩባንያታት ርጉእን ዘላቕን ንግዳዊ ንጥፈታት ከካይዳ ንዝገብሮ ደገፍ ከም ዝቕጽሎ እቲ ፕሬዚደንት ብተወሳኺ ኣነጺሩ። መጠን ንግዳዊ ምልውዋጥ ክልቲኤን ሃገራት ኣብ ዝሓለፈ ዓመት 86 ቢልዮን ዶላር ከም ዝነበረ ጸብጻባት ይሕብሩ። መንግስቲ ኒጀር ብኣውስትራልያዊ ኩባንያ ኣብ ሃገሩ ክካየድ ዝጸንሐ ዕደና ወርቂ ብውሽጣዊ ዓቕሚ ከካይዶ ከም ዝወሰነ ሓቢሩ። እቲ ኣውስትራልያዊ ኩባንያ ኣብ ሃገሩ ናይ 10 ሚልዮን ዶላር ወፍሪ ክገብር ንዝኣተዎ መብጽዓን ካልእ ናይ ውዕል ጥሕሰታትን ከም ዝፈጸመ ብምኽሳስ እዩ መንግስቲ ኒጀር ነቲ ስጉምቲ ከም ዝወሰደ ተቓሊሑ። እቲ ስጉምቲ ዝሓሸን ዘላቕን ምሕደራን ረብሓታትን ጸጋታት ሃገር ንምርግጋጽ ዝዓለመ ከም ዝኾነ ግዝያዊ ፕሬዚደንት ዓብዱራሕማን ቲያኒ ኣብ ዘውጽኦ መግለጺ ሓቢሩ። መንግስቲ ኒጀር ኣብ ዝሓለፈ ወርሒ ግንቦት እውን ፈረንሳዊ ኩባንያ ዕደና ዩራኒየም ኡራኖ ኣብ ሃገሩ ከካይዶ ዝጸንሐ ንጥፈታት ከቋርጽ ከም ዝወሰነ ዝዝከር እዩ። ምዕራብ ኣፍሪቃዊት ሃገር ኒጀር ኣቐዲማ እውን ምስ ፈረንሳ ዝጸንሓ ዝተፈላለየ ስምምዓት ከም ዝሰረዘት ኣይርሳዕን። ማሊን ቡርኪና ፋሶን ዝርከበን ካልኦት ሃገራት ዞባ ምዕራብ ኣፍሪቃ እውን ምስ ፈረንሳ ንዝጸንሐን ወተሃደራዊ፣ ጸጥታውን ቁጠባውን ውዕላት ከስርዛ ጸኒሐን ኣለዋ። ህንድን ፓኪስታንን ካብ ትማሊ 11 ነሓሰ ኣብ ባሕሪ ዓረብ ብተናጸል ወተሃደራዊ ልምምድ ሓይሊ ባሕሪ የካይዳ ኣለዋ። እቲ ናይ ክልተ መዓልታት ልምምድ ዘመናውያን ነፈርቲ ውግእ፣ ስርዓታት ምክልኻል ኣየርን ካልእ ዝተፈላለየ ኣጽዋርን ዘሳተፈ ምዃኑ ማዕከናት ዜና ሓቢረን። ህንድን ፓኪስታንን ልምምድ ዘካይዳ ዘለዋ ድሕሪ ሰለስተ ወርሒ ናይቲ ኣብ ሞንጎአን ዝተኸስተን ንኣርባዕተ መዓልታት ዝቐጸለን ወተሃደራዊ ግጭት እዩ። ክልቲኤን ሃገራት ነቲ ግጭት ደው ንምባል ብ10 ግንቦት ምቁራጽ ተኹሲ ከካይዳ ከም እተሰማምዓ ዝፍለጥ እዩ። ሓይሊ ኣየር ህንዲ ኣብ ዝሓለፈ ወርሒ ሓምለ ምስ ፓኪስታን ኣብ ዘዳውብ ከባቢታት ሃገሩ ሰፊሕ ወተሃደራዊ ልምምድ ከም ዘካየደ ዝዝከር እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ዞባ ዓንሰባ ኣብ ፌስቲቫል ኣቕሪብዎ ዘሎ ትሕዝቶ ኣብ ምዕቃብ ባህልን ያታን ዕዙዝ ኣገዳስነት ከም ዘለዎ ተገሊጹ። ሓምላይ ወፍሪ ልምዓት ንምስማር ኣብ ዞባ ማእከል ውጽኢታዊ ዕማም ይሰላሰል ከም ዘሎ ተሓቢሩ። ኣብ ንኡስ ዞባ ኣስማጥ ኣፍልጦ ሕብረተሰብ ኣብ ሕጊ ዘዕቢ ኣስተምህሮ ተዋሂቡ። ቻይናን ኣሜሪካን ኣብ ንሓድሕደን ቀረጽ ንምውሳኽ ንዘውጽኦ መደብ ብ90 መዓልታት ኣናዊሐንኦ። ኣብ 2025 ጸጥታዊ ኩነታት ሃገሩ ብኸፊል ከም ዝሃደ መንግስቲ ዴሞክራሲያዊት ሪፓብሊክ ኮንጎ ሓቢሩ። ኢራንን ዒራቕን ዞባዊ ጸጥታን ሰላምን ንምርግጋጽ ብሓባር ክሰርሓ ተሰማሚዐን። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።